ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ንሕጂ እምበኣር ከም መቐጸልታ ናይቲ ኣብ ፍሉይ ትሕዝቶ ዘተኩር መደብና፣ ሓደ ህቡብ ጋሻ ኢና ሕጂ ምስኡ ዘሎና። ኡስታዝ ሙስጦፋ ኽያር ሓቢብ ይበሃል። ሙስጦፋ፣ መጀመርያ ንዝገበርካልና ምቕሉል ኣቀባብላ ብስም ተኸታተልቲ ነመስግን። ኣነ እውን ከምኡ ክስታይ ኣቢልኩም ንዓይ ኣኽቢርኩም ምምጻእኩም ኣብዚ ምዝርራብኩም እዚ ዕድል እዚ ዝሃብኩምኒ ብጣዕሚ የመስግነኩም። ሕራይ ሙስጦፋ፣ ቅድሚ ናብቲ ሓፈሻዊ ዕላል ምሕላፍና፣ ክትቅበለና ከለኻ ብኣልኮል ኢኻ ተቐቢልካና። እዚ እውን ሓደ ካብቲ መሳጢ፣ ብፍላይ ኣብዚ እዋን እዚ ዳርጋ ኩሉ ይትግብሮ ኣሎ ክበሃል ዘይከኣል እዩ። ሕራይ እስከ ብዛዕባ እዚ ዕለና፣ ዘመነ ኮሮና ከመይ ይስገር ኣሎ? ብወገንካ ትገብሮ ጥንቃቐታት ከመይ ይመስል? ዘመነ ኮሮና ውሕጅ ከይመጸካ መገዲ ውሕጅ ጽረግ እንድዩ ዝበሃል። ኣዋ። ሕጂ ኸኣ ንሕና እቲ ነገር እቲ ከይበኣሰ ከሎ መጀመርታ ክመጽእ ከሎ ኣትሒዘ ከምኡ ገይረ እየ ዝኸይድ ነይረ። ምኽንያቱ ሳምና ካልእ ነገር ማይ ካብቲ ቦታ ኣይፈልን እየ። ወላ ምስ ብሽክለታ ሒዘ እየ ዝኸይድ። ኣሃ። ኣልኮል ከኣ ኣለኒ። ሕጂ ንዝረኸብክዎ ሰብ ሰላም ክብለኒ ድዩ ወላ ገለ ክብለኒ ድዩ ኣቐዲመ ኣልኮል እንዳነስነስኩሉ ኣልኮል እንዳሃብክዎ እየ ዝኸይድ። ኣብ ሓደ ሓደ ቦታታት ብሕልፊ ሕጂ ከምዚ ኣመል ምሽ ኣለካ ወልፊ ክመጽእ ከለኹ ይቕበሉኒ። ብኸምኡ ገይሮም እዮም ድህቦም። ኣሃ። ካብ መጀመርያ ክሳብ ሕጂ ከምኡ ድዩ ዘሎ እቲ እዋ። ካብ መጀመርታ ክሳብ ሕጂ ከምኡ እዩ ዘሎ። እምበር ደሓን እዩ ዘሎ፣ ገለ ኢልካስ ዘጉደልካዮ ነገር የለን። እንታይ ይመስለካ? ደሓን ክትብል ትኽእል እንዲኻ፣ ግን ደሓን ክትብል ከኣ ኣይትኽእልን ኢኻ። ምኽንያቱ ኩሉ ነገር እቲ ፈውሲ እንተ ደኣ ሒዝካዮ ጸኒሕካ ኣብ ኢድካ እንድሕር ኣሎስ፣ እዋ። ከኒና ክታበት ተትኸውን ከ ደኣ ካበይ ኣምጺና ምተኸተብና ነርና? በቃ። እቲ ቀንዲ ፈውሲ ቀሊል ዘሎ እሱ እቲ ዝቐለለ ዘሎስ እዚኣ እያ። ሳሙናን ማይን ጌርካ ኢድካ ተሓጺብካ፣ ኢድካ ኣጽሪኻ መኻንሲ እቲ ዝቐለለ እሱ እዩ። በቃ። እቲ ረብል ዓለሚን ከኣ ከምዚ ዝገበረልና ከኣ ንሕና ብጣዕሚ ነመስግኖ። በቃ። ምኽንያቱ ሲ ኣብ ዓለም ሙሉእ ሕሰቦ ሕጂ ብዶዘር ጌርካ እዩ ከም ምጉሓፍ እቲ ሰብ ዝኸይድ ዘሎ። ካብዚ ዝኸፍእ ነገር የለን። ንሕና ግን ረብል ዓለሚን ሰቲርና ትሪኣ ኣለኻ። ምስ ጥዕናና ከምዚ ኢልና ንራኸብ፣ ንጻወት፣ ንስሕቕ፣ ድላይና ንገብር ኣለና። ካብዚ ንላዕሊ ጸጋስ የለን። ጽቡቕ ኣለኻ ሙስጠፋ፣ የቐንየልና፣ ክብረት ይሃበልና፣ ንዝገበርካልና ምቕሉል ኣቀባብላ ደጊምና ነመስግን። ናብቲ ቀንዲ እንዕለሉ ጉዳይ ቅድሚ ምሕላፍና፣ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለ ድሕረ ባይታኻ። ኣነ ሙስጠፋ ኽያር ሓቢብ እበሃል። ብ1962 ተወሊደ ማለት እዩ። ድሕሪ 1970 ከዓኒ ከምዚ ኢለ ስንክልና ኣጋጢሙኒ ማለት እዩ። እንታይ እዩ ጠንቂ ናይ ስንክልና ሙስጠፋ? ስንክልና መውደቕቲ፣ ወዲቐ እየ። ኣሃ። ካበይ ማለት እዩ? ምስ ተወደቕኩ እንዳኸድኩ ከለኹ ወዲቐሲ ኣብ መገዲ? ዓንዲ ሕቖይ፣ እወ፣ ዓንዲ እወ። ሕቖይ ተሰይራ ከምዚ ኢላ ተዓጺፋ። እታ ዓንዲ ሕቖይ ሕጂ የለን። ብታ ሓንቲ ጥራሕ እየ ትኸይድ ዘሎ። ከመይ ነይሩ ማለት እዩ እቲ ኣወዳድቓ? ስንኩፍ ድዩ ነይሩ? ብራኸ ዝነበሮ ድዩ? እወ፣ ሕጂ ክንከይድ ከለናስ ኣነ በይነይ ኣይኮንኩን ነይረ። ብሓንሳብ ኢና ንኸይድ ነይርና ጀምዓ ኮይንና። ሽዑ ግዜ ከምኡ እዩ ነይሩ። ሕጂ እንዳኸድና ከለና ሰተብራይ ተታሒዝናስ ሓንቲ ነገር ነይራስ ንዓኣ ክንነጥራ ክንብል ኢና ሸተት ኢልና። ሕጂ ሸተት ምስ በልኩ ንድሕሪት ተመሊሰ ኣነ ማለት እዩ። ምስ ተዓጸፍኩ፣ እዛ ዓንዲ ሕቖይ ኣብኣ ከላ ተሰይራ ማለት እዩ። ኣብኡ ሽዑ ፈንቲ እየ ኮይነ። ኣይርእን እየ። ወዲ ክንደይ ዓመት ነይርካ ሽዑ? 8 ዓመት። ወዲ ክንደይ ዓመት ነይርካ ሽዑ? ወዲ 8 ዓመት። ሕራይ፣ ሙስጠፋ፣ ሽዑ፣ እንታይ ሕክምና ከይድካ ዶ፣ ተገይሩልካ ዶ፣ ከመይ ነይሩ እቲ ኩነታት? ሽዑ ባህላዊ እዩ ነይሩ። ካልእ ኣይነበረን፣ ባህላዊ ነይሩ። ባህላዊ ከዓኒ ሰብ ኣምጺኦም ተኳኺሶም ገለ መለ ብሓዊ ገይሮም ክጥዕመኒ ግን ኣይከኣለን። ግን እቲ ፈውሲ ምስ ሓወየ ከኣ ሽዑ ቸሻየር ዝበሃል ዝጸዓዱ ናይ ኣሜሪካውያን ነይሮም። ኣዋ። ሕጂ ናብኣቶም ከይደ፣ ኣብ ጊንዳዕ ከይደ ኦፕሬሽን ገይረ፣ መሊሰ ኣብዚ ቸሻየር ክሊኒክ ዝበሃል ኣብኡ እንዳተመላለስኩ ይሕከም ነይረ ማለት እዩ። ሓደ ካብቲ ዝገረመና ኩዕሶ ትጻወት ከም ዝነበርካ እዩ። ከምዚ ኢልካ ሰንኪልካ እንከለኻስ ብኾፈኾፍ ይመስለኒ። እስኪ ብዛዕባ እዚ ዕለና። ብዛዕባ እዚ እንታይ መስለካ? ኣነ ኮፍ ኢለ ከለኹ ኩዕሶ መፃወት እየ፣ ምኽንያት ንእሽተይ ስለ ዝነበርኩ ንሳቶም እንዳተፃወቱ ከለውስ ኣነ ካብኣቶም ዝሓምቀሉ ምኽንያት የለን ዝብል እዩ። እወ፣ እዚ ከዓኒ፣ ኣብቲ ግዜ እቲ ብዙሕ ናይ ስፖርቲ ኣፍልጦ ኣይነበረን። ንእሽተይ እየ ነይረ፣ ግን ኣጋጣሚ ኮይኑ፣ እቲ ነገር ተጋጢለይ ማለት እዩ፣ ኮይኑለይ ማለት እዩ። ኣነ ምስኦም ክፃወት ክብል ከማይ ስለ ዝኾኑ ንዕኦም ከዓ ክለማመዶም እንድሕር ክኽእል ኮይነሲ ከምኡ ክገብር እዩ ዘለኒ። ሓደ ሰብ እኳ ስንኩል ኢሉ እንድሕር ደኣ ኣነ ስንኩልንኡ ኣሚኑ ሱቕ ዝብል እንተ ደኣ ኮይኑ እዚ ረብሓ የብሉን። ክወፅእ ኣይክእልን እዩ፣ ክዕልል ኣይክእልን እዩ ምስ ሰብ። እቲ ስንክልናኻ ንቆስልኻ እንድሕር ክትርስዖ ደሊኻ ምስ ሰብ ክትዘናጋዕ ክትክእል ኣለካ። ጽቡቕ። ብኸምኡ ምኽንያት ከዓ ኣነ ከዓኒ ምስቶም ደቂ ገዛውተይ ድዩ ኣብቲ ካንሸሎይ ለሚደዮ። ካብኡ ካብቲ ካንሸሎ ወፂአ ከማን ስጋዕ ገዛውቲ ስጋዕ እንዳ ማርያም ኣይትበል ገለ ኣይትበል ስጋዕ ኣብዚ ኢና ንፃወት ነርና። ብጉሩብ ኮይንና እንዳኸድና እንዳተፃወትና ዳሕራይ ኣብ መጨረሽታ እቲ ፃውታ ድሮን ምስ ኮነ ብባሎ ተኺሎም ከም ስርዓት ይፃወቱ ስለ ዝነበሩ እወ። ሕጂ ንዓይ ትሒትና ከምዚ ኢልና ከምዚ ካብዛ ናብዚኣ ሰኣልቶስ ንዓናስ ንውፅእ ኣለና ገለ ምስ በሉ ስፕሪንግ ዝበሃል ከዓ ሰሪሐ ኣነ። እወ። እታ ስፕሪንግ ሕጂ ዝሰራሕኩላ ክልተ ባኮ ገይረ እዚ ጣውላ ገይረ ብታሕቲ ብላዕሊ ካርቶንን ኣብ መንጎ እዚ ቴንዳ እወ። ዘለካ ብቴንዳ ገይረ ስረ ስሪሐ ከም ስርዓት ቡሎን ገይረ ብታሕቲ ኣሲረ እያ። ምስ ኣሰርኩዋ ልክዕ ስረ እያ እሳ። እወ። ከም ስርዓት ስረ ተኸዲነ 6 ወርሒ ኸውን ትሬኒንግ ገይረላ ንዓ ማለት እዩ። እወ። ከመይ ኢለ ከም ድዕፀፍ ንጎኒ ክኸይድ ከለኹ ናብዚ ሓይለ ይፀቅጣ ማለት እዩ። ይኸይድ ንጎኒ። እወ። ልትኽ ተፀቂጠ ኢኻ ኣብኣ ከለኹ ትኽ ኢለ ኣብኣ ከለኹ ጣዕ ተኢለ ንላዕሊ ትኸይድ ናብዚ ክኸውን ከለኹ ከምኡ ሕጂ ምስ ገሪሞም ከማን ንሳቶም ኣይነገርናዮምን። እወ። ብሃንደበት ኢና መፂናዮም። ሕጂ ንሳቶም ከመይ ገርና ገለ ኢሎም፣ "ሕና ክንፃወት ኢና፣ ደሓን ንስኹም እታ ቦርታ ጥራሕ እያ ተገድሰኩም" ኢልና ብሓራ ኢሎምና። ምስ ተፃወትኩ ሽዑ ላዕሊ ሰዲዶማ ፈሊጦም ከዓ ንሳቶም ርጉማት። እወ። ክኣትዋ ኢሎም ላዕሊ ምስ ተደድዋ እታ ስፕሪንግ ፀቂጠ እያ ንላዕሊ ምስ ቆለብኳ ሕጂ ወላ እቲ ሊብትሮ ክሰንቢዱ። እወ። እንታይ እዩ ከመይ ገይሩ ሒዝዋ ድዩ ወላ ኣትያ ድያ ገሪሞ። በጠ ኣነ ወዲቐ እየ። እቲ ሓመድ እዩ ከዓ እቲ ቦታ እምኒ እወ። ዝበሃል ነገር ኣይነበረን ሽዑ። እወ። ሓፍ ኢለ ኮፍ ምስ በልኩ ሕጂ ክወድቕ ከለኹ ነፍሰይ የፍኩሰ እየ። ምክንያቱ ኣይተትርፈን ኢኻ ነፍስኻ። ነፍስኻ ተትሪርካ ትስበር እያ ባኸላ። ሕጂ ኣፍኩስ ኣቢለ ነፍሰይ ይወድቕ ማለት እዩ። ሓንቲ ኮንኩን ሒዛ ነዛ ኩዕሶ ገሪሞም ኣጠቃሚ ኩላቶም። ካብኡ ሽዑ ህዋ ከመይ ገይሩ ደኣ እሞ እዚ ነጢርዎ ገለ ገሪሞም። ካልኣይ መዓልቲ ከማ ካልኣይቲ ከዓ ከማ ደጊሞም። ከማ ከዓ ሒዘያ። እወ። ብጎኒ ከማ ሒዘያ። ገሪሞም በቃ ኸላስ ስዒርና እዮም ሽዑ ወፂና። ዝገርም እዩ። ናይ በዓል። እታ ስፕሪንግ ትብላ ዘለኻ እስከ ብኸመይ ኢኻ ተዳልዋ ነርካ? ካበይ ትረኽባ ነርካ? እዛ ስፕሪንግ ባኮታት ኣሎ እንዶ ከምዚ ተደርበየ ገለ እወ። ንዑ ይቆርጾ። ኣሃ። ኣርባዕተ ኣንጎሎ ገይረ ቆሪጾ። ልክዕ ከምዛ ድኳ እኳ እየ ዝሰርሓ። እወ። ሕጂ እቲ ሞላ እዚ ናይ ብሽክለታ ምሽ ኣለካ ከምኡ ነይሩ ሞላ። ሞላታት ሕጂ ሓደ ዓርከይ ነይሩ የምጻለይ። ንዓየን እስር እስር መሰበርክወን። ልክዕ ከምዛ ሰዲለ ናይ ብሽክለታ ሪኢኻ ኣለኻ ምሽ ሞላ ኣላ። እወ። ከምኡ እዩ እቲ ሞላ ተሪር እዩ። በቲ እቲ ምስማር ከዓ ነዊሕ እዚ ልዕሊኡ ጸፊሕ ምሽ ኣለካ። ልሶ ከምኡ ገይረ ንታሕቲ ገይረ ምእንታን ከይወግኣኒ እቲ ብል ንታሕቲ ገይረ ኣሲረ እያ። እታ ስረ ሕጂ ኣብኡ ጠቢቓ ተሰፍያ ስረ ተሰፍያት በታ ሞላ ገይረ በታ ቤተይ ገይረ ኣሲረ እየ ዘለኹ። በቃ ከም ስርዓት ስረ ተዓጢቐ እያ ይኸይድ ማለት እዩ። ክዕጠቕ ከለኹ ኣብታ ቦርታ ኮይነ እየ ዝዕጠቕ። ዝገርም እዩ። እዚ እውን ሜላ እዩ። ክሳብ ወዲ ክንደይ ዓመት ከለኻ ትፃወት ነርካ ኩዕሶ? ክሳብ እዚ ሕጂ ቁሩብ ግዜ። እዋ። እዚ ዲፕሎማ ከማን ኣላ ኣብዚኣ። እስካብ እዚ ሕጂ ናይዚ ተሳትፎ ናይ ገለ መለ ኣብ ቲቸር ኢና ተባሂልና። እዚ ናይ ስታድዮም። እዋ። ኣብኡ ኢና ተባሂልና ምስ በዓል ሓጎስ ኣትሌቲክ ገለ መለ መዓት ነይሮም ዝተዋህቡ ከማን ሽዑ። ኣየጸግመካን ዶ ብኸምዚ ኣገባብ ኩዕሶ ክትጻወት እሞ ብኾፎ ኮፍ ዓይነት? እዋ። እንታይ መስለካ፣ እንድሕር ናተይ ኢልካ ሒዝካዮ ዝኾነ ነገር ዘጸግም ነገር የለን። ኣሃ፣ ኣሃ። ክትለምዶ ኣለካ። ናተይ ኢልካ ከዓ ክትብሎ ኣለካ። እዋ። ሕጂ ኮሮና ወሪድናስ ኮሮና ከጸግመና ክእል ንዓና ኢልና ክንሓስብ ኣለና ማለት ድዩ? ኣተሓሳስባ እዩ። እዋ። ምክንያቱ ዝኾነ ነገር ዝመጸካ ነገር ሓራ ኢልካ ፈቲኻ ዲኻ ፈትካ ክትምክቶ ኣለካ፣ ክትቅበሎ ኣለካ ከዓኒ። ኣሃ፣ ኣሃ። እዚ እንድሕር ደኣኒ ንዓና እኳ ፈጢርና እዩ። ነገር ከዓ ፈጥረልና ኣሎ። ኣሃ። ጽቡቕን ሕማቕን ከዓ ናትና እዩ። ሓቂ ይበል ኣላ። ጽቡቕ ኣላ። ናይ ወዲ ሰብ እዩ። ሽግር ምሳና እዩ፣ ራህዋ ምሳና እዩ፣ ዝኾነ ነገር። እዚ ከዓኒ ንዓና ፈጢርና ዘሎ ሙሉእ ኣካላት ገይሩ ፈጢርና። ልክዕ። ወላ እግረ ይሃለወና ሓንጎል ኣሎ። ልዕሊ ኩሉ ሓንጎል እዩ። ልክዕ፣ እሱ እዩ ልክዕ። ዝሰርሕ። እቲ ቀንዲ መሳርሒ ንዓና ሞተር ንዓና ማለት እዩ። እዋ። ሕጂ ሓንቲ ማኪና እንድሕር ሞተር ተባላሽዋስ ኣኺልዋ እያ፣ ኣይትዕረይና። እንተ ደኣ ኣብ ካልእ ግን ወላ ሓንቲ። ሕጂ ሰብ ርአዮ፣ ኢዱ ቁረጽ። ብኣፉ እዩ ዝሰርሕ፣ ብርእሱ እዩ ዝሰርሕ። ርእሱ ተቆሪጻ፣ ክሳዱ ተቆሪጻ ግን እንታይ ይኸውን? ኣኺሉ። የለን። ሞይቱ ማለት እዩ። ልክዕ፣ ስለዚ ልክዕ። ከምኡ ስለ ዝኾነ ሕጂ ክንደይ ጽሙማን ኣለዉ፣ ስንኩላን ኣለዉ፣ ዕዉራን፣ ዓይነ ስዉራን ኣለዉ። እዚኣቶም ሕጂ ከመይ ይሰርሑ? ክልተ ኢዶም ክልተ እግሮም ተቆረጸ ኣለዉ ይሰርሑ። ንሪኦም ኣለና፣ መዓት ኣብ ሚድያታት ንሪኦም ኣለና። ጽቡቕ ኣሎ። ሕጂ እዚ እንታይ ምስልካ እቲ ተሓሳስባ እዩ። እታ ቀንዲ ንዓና ትድልየና እዚኣ እያ። ርእሲ። ርእሲ እያ። እዚኣ እንድሕር ኣላ ኩሉ ኣሎ ማለት እዩ። ኣተሓሳስባኻ የዕሪኻ ትኸይድ። ሓቀይ ወላ ላ? ጽቡቕ ኣለኻ። ብኸምዚ ምኽንያት እዚ ትብሎ ኣነ ዝኣመንኩሉ ኸዓ እወ። እምነት እንድሕር ኣለካ ኮይኑ ክገብሮ እየ ተልካ ዘይግበር ነገር የለን። ጽቡቕ ኣለኻ። ልክዕ ክጋገይ ትኽእል እንዲኻ ሓንሳ ሓንሳ ወይ ክኾነልካ ኣይክእልን ይኸውን ገለ ልክዕ ከምዚ ጻጸ ዝሰርሖ ከምኡ ወዲቕካስ ክትክእል ኣለካ። ኣነ ወዲቐ ኢልካስ ክትተርፍ የብልካ። ወዲቐ ኢልካስ ተስፋ ክትቆርጽ የብልካ። ሓቂ ዝዛረቦ ዘለኻ ዘረባ ዓብዪ ቁም ነገር ዘለዎ እዩ ሙስጠፋ። ብፍላይ ከምዚ ትብሎ ዘለኻ ዝሰንከለስ ምናልባት እውን ምኽንያት ክህልዎ ይኽእል። ኢደ እግሪ እንከለዎም ምስ ዓይነ ብርኮም ከለዉ ኢድ ሰብ ዘቋምቱ፣ ዘይሰርሑ ሃካያት እውን ኣለዉ ከምዚ ትብሎ ዘለኻ። እስከ ንእግረ መንገድኻ ነዞም ከምዚ ዝዓይነቶም ባህሪ ዘለዎም ሰባት እንታይ ትብሎም? እዚኦም እንታይ መስለካ፣ ንሕና ሕጂ ምስኣቶም እንዲና ዓቢና። ሕጂ ሓንቲ ምስላ ኣላ። እታ ምስላ እቲኣ ንኹሉ ተዓዘቦ ንሰናይ ሰዓቦ ትብል እያ። ልክዕ። እዚ ንኹሉ ተዓዘቦ ማለት ኩሉ ሕማቕን ጽቡቕን ተፈጥሮ ስለ ዝኾነ፣ መፋጠርትና ስለ ዝኾነ፣ ከምኡ ስለ ዝኾነ ፈጢሩልና ንሕማቕን ጽቡቕን ክንርኢ ከለና፣ መገዲ ጽቡቕ ኣየናይ እዩ፣ መገዲ ሕማቕ ኣየናይ እዩ ክትፈልጦ ትኽእል ኢኻ። ልክዕ። ሕማቕን ጽቡቕን ዘይረኣየ ግን ጽቡቕ ጥራሕ እንድሕር ዝርኢ ነይሩ፣ ሓንቲ መዓልቲ ሕማቕ ተመጻቶ ኣይክእላን። ሕማቕ ጥራሕ ተነይሩ ከዓ ሓንቲ መዓልቲ ጽቡቕ ተነይራቶ ከዓኒ ኣይክእላን ኢኻ ማለት ንሱ ክትብርትዕ እያ። ምኽንያቱ ኩላ ግዜ ኣላምናና ንሕና ንረቢ ክንልምን ከለና ንኽእሎ ጌርካ ሃበና እዩ ዝበሃል። ልክዕ፣ ልክዕ። እንድሕር ትኽእሎ ገይሩ ሂብካ ከዓኒ ጸገም ዝበሃል ነገር የብልካን። ተመስገን ኢልካ ኣልሓምዱሊላህ ኢልካ ብኡ ጌርካ ድላይካ ክትሰርሕ ትኽእል ኢኻ። ብሓቂ ካብቲ ዘበገሰና እዚ ትብሎ ዘለኻ ቁም ነገር እዩ ዝዓቢ። ኣዚና ነመስግነካ ሙስጠፋ። ኣብ ኣካዳሚያዊ ትምህርቲ ከመይ ኢኻ ተማሂርካ ዶ? ኣነ እወ ተማሂረ እንዴ። ሕጂ መጀመርታ ብዕጫ እያ ኣትየ ስኮላ ኣኽርያ እየ ይመሃር ነይረ። ስኮላ ኣኽርያ ይመሃር ነይረ። ካብኡ ሽዑ ሻድሻይ ሓሊፈ፣ ኣኽርያ ነይሩ ገዛና እንዳ ሽወደን ተመዲበ ማለት እዩ። ካብ እንዳ ሽወደን ሽዑ ኣብዚ ገዛ ምስ ቀየርና ካብኡ ርሒቐኒ ስካላ ስካላ ኸ እዩ። ሕጂ ኣነ ኣብቲ ግዜ እቲ ስካላ ስካላ ጸገም ኣይነበረን። ክሳብ እዚ ሕጂ ስጋዕ እዚ ናጽነት እየ ድብለካ። እወ። ስካላ ስካላ ጸገም ዝበሃል የብለይን። ድላይ እየ ድድይብ ነይረ ከምዚ ኢለ ከለኹ። እወ። ከምዚ ኢለ ከለኹ ይደይ ብኸይድ ከም ድሌት እየ ነይረ። ምኽንያቱ ነብሰይ ንእሽተይ ነይረ፣ ዳሕራይ ከዓ ነብሰይ ፎኩስ ነይሩ። ዳሕራይ መስቲ ዕቤት ኩነታት እንዳኸድኩ ግን እቲ ነገር እንዳኸበደኒ ኸይዱ ማለት እዩ። ምስ ከብደኒ። ሕጂ ቤቴጎ ተመዲበ ኣብራሂም ሱልጣን ማለት እዩ። እወ። ኣብኡ ክልተ ስካላ ስካላ ንላዕሊ፣ ክልተ ከዓኒ ንላዕሊ ትወፅእ፣ ስጡሕ ትወፅእ ነርካ። መጀመርታ ንሕና ኢና ኣቲና፣ ናይ ጥልያን እያ ነይራ። ኣብ ካልኣይ ደረጃ ሽዑ ኣብኡ ተማሂረ፣ ተማሂረ ዓቕለይ ምስ በርትዓኒ ሰቦ ካብኡ ኣይኮነን ስንኩልሲ ወላ ጥዑይ ከማን ኣይክእሎን እዩ። ልክዕ። ከምኣ ምስ በልኩ ዳሕራይ ከምዚኣ ክኸውን ኣለኹ ኢለ ኣብ ታሕቲ ግበሩልና፣ ኣብ ታሕቲ ኣይከውነን ኢሎምኒ፣ ይብልናን ኢሎምኒ፣ ንገዛ ከኒሻ ሰዲዶምኒ። ገዛ ከኒሻ ሕጂ ታሕቲ እዩ ነይሩ ድሓኒ። ኣብኡ ተማሂረ፣ ተማሂረ ሽዑ ናብ ላዕሊ ምስ ቀየሩ ንሳቶም ኣብኡ ከለኹ ከኣ ኣነ እታ ኣብ መንጎ ዕግርግር ኮይኑ እዚ ናጽነት መጽያ፣ ኣብቲ ኣጋ ናጽነት ስለ ዝኾነ ሽዑ ኣቋሪጽና፣ ብኡ ገይረ ኣቋሪጽ። ካልኣይ ክኣቱ ኢለ ሽዑ ሓንሳብ ተሪፈ ነይረ ኣብታ ናይ ኤግዛም። ብኣ ምስ ኣበዩኒ ዳሕራይ ድሕሪ ክንደይ ግን ኤክስቴንሽን ገይረ ቀጺለ ካብ 10 ሽዑ ኣቋሪጸ ማለት እዩ። ጽዒርካ ኢኻ ክሳዕ ዝኣኽለካ፣ ጽቡቕ እዩ እቲ ዘካየድካዮ ጻዕሪ። እሞ ናብቲ ቀንዲ እንዕለሉ ጉዳይና ክንሰግር፣ ሙስጠፋ፣ ንስኻ ኣብ ኣስመራ ፍሉጥ ኢኻ፣ ንዓኻ ዘይፈልጥ ኣሎ ክበሃል ኣይከኣልን። ሓደ በቲ ደላላይ ኢኻ፣ ካልኣይ ኣብ ኣተሓሕዛ ናይዛ ዓረብያኻ እውን ትስልማ፣ ተጸብቓ፣ ፍልይቲ ኮይና እያ ትረአየካ እዛ ናትካ። እስኪ ናብቲ ምድላል ብኡ ክንጅምር። መኣስ ኢኻ ጀሚርካዮ እዚ ድለላ? ብኸመይ ጀሚርካዮ? እዚ ድለላ እዚ ዝጀመርኩሉ ምኽንያት ኣነ ካብ መጀመርታ ግዜ፣ ብንእሽተይ ጀሚረ ስራሕ ኣይትፈቱ ነይረ። እዋ። ሰብ እንታይ ዓይነት ሰልዲ ሒዝናዮስ ኣይንፈልጥን ኢና ነርና ንሰልዲ። ኣብ ኩዕሶ፣ ኣብ ገለ። እሱ ከማን እቲ ናይ ኩዕሶ ከማን ክንከፍሎ ከለና ብሰናቲም ካብ ገዛና እንዳምጻና ኢና ንኸፍል። እዋ። ሻዕ ከባድ እያ እታ ሳንቲም። ሕጂ ብኸምዚ ተበገሰ ሓደ ዓርከይ ነይሩ፣ ዓብዱልዓዚዝ ብሎ፣ ሕጂ ጀርመን ኣሎ። ንሱ ምሳይ ኮይኑ እንዳሰርሐ ባስ እዚ ክስታይ ንሰርሕ ደልሺ። ግን ደልሺ ሰሪሑ ብገዛ የምፅኣለይ። እዋ። ኣነ ከዓ ኣብኡ ኮይነ ይሸጦ። እሱ ናይ ምሸት መሃር፣ ናይ ንጎ ኣነ ሸይጥ፣ ናይ ንጎ ክመሃር ከለኹ ከዓ ናይ ምሸት ሸይጥ። ከምዚ እናገበርና ንካየድ ነርና ማለት እዩ። እዋ። ድሕሪ ክንደይ ኣነ ንሱን ተተሓሒዙ ከይዱ ማለት እዩ ንበረኻ። ኣነ ከዓኒ ኣብዚ ነይረ፣ ኣብዚ ኮይነ ከዓኒ ከረሜላ፣ ባስኮት ገለመለ እንዳሸቀጥኩ ከምዚ ገይረ ይነብር። ድሕራይ ኣብ ክዳውንቲ ኣትየ። ክዳውንቲ ኮንትሮባንድ ይሸይጥ፣ ገለመታት ከምታት ብከምዚ። ሕጂ መሊሰ ከዓኒ እንዳሸቀጥኩ ከለኹ ሓደ ዓርከይ ነይሩ፣ ኣብታ ላተርያ ነይራቶ፣ ኣብኣ እንዳሰተና ከለና ገለ ሰራሕተኛ ስኢኑ ተሸጊሩስ ደቂ ትምህርትኻ ተለዉ ከምፀለይ ገለ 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 ኢሉኒ። ኣነ ከዓ ኣምፅኤሉ ሓደ ሓሙሽተ ሽዱሽተ ዝኾና መእሽተይ ምስ ሃበኒ፣ እንታይ ገደሰካ ደኣ እሞ ከምዚኣ ደይ ትጅምር? ስራሕ ሽዑ ምስ ተታሕዘት፣ ምስ ኣበይና ምስ ከልከሉና ማለት እዩ። ኣብዚኣ ደኣ ደይ ኣቱ ፅብቕቲ እዚኣ ኣላ፣ ገለ መለ ኢለ ብኣ ገይረ ጀሚረያ፣ ካላስ ብኣ ምዃን ስጋብ ሕጂ ኣለኹ። እንታይ ዓይነት እዩ እቲ ድለላ ተካይደሉ ንጥፈታት? እቲ ድለላ ተካይደሉ ናይ ሰራሕተኛታት መማፅእ ማለት እዩ። ናይ ገዛ? ላተርያ፣ ናይ ገዛ፣ ናይ ኩሉ፣ ናይ ኦፊስ፣ ናይ ገለ፣ ልክዕ ከምዚኦም ፊቻ ላቦሮ ዝሰርሑ ዘለዉ ከምኡ። ሕጂ ማዕቢሉ ኢና። እታ ፊቻ ላቦሮ ምንኣሳ እንዲና ነርና። እወ። ሕጂ ምዕባያ ኮይንና ኣለና። ክሳ ምንኣስና ኮይና። ኣነ ገሪሙኒ ዘሎ እዚ ፊቻ ላቦሮ ካብ እዚ፣ ኣብ ጎንኻ እዩ ዘሎ ኣብዚ። እወ። ናይ ክንደይ ሜትሮ ክበሃል ይከኣል? ብሓንሳ ኢኹም። እወ፣ ኣብዚ ኮንካ ሰብ ፀዊዕካ፣ እ? ተራኽቢ። እንታይ እቲ ኣጋጣሚ? ኣጋጣሚ ድዩ ዋላ ብመደብ እዩ? ኣጋጣሚ። ኣጋጣሚ እዩ። እወ፣ ንሕና ኣኽሪ ኣብ ክራይ እንዲና ነርና። እወ። ሕጂ ሓፍተይ ምስ መፀት እዚኣ ገዚኣትልና። እወ። ሕጂ እቲኣ ሓፍተይ ከማን ብዙሕ ቦታታት ኣርእዮማ ነይሮም። ግን ኣነ ስንኩል ስለ ዝነበርኩ ንዕኡስ ኣይጥዕሞን እዩ ገለ ዝበሃል ዓላማ ሒዝዋ ንዓይ ክትብል ኢላ ክንደይ ገዛ ኣቋሪፃቶ። ኣጋጣሚ እዚኣ ረኺባ፣ ናይ እዚኣ ሰርቪስ ቪላ እዚኣ፣ እዚኣ ከዓ ሰርቪስ ናቶም እያ። ሓራይ ኢላ ተወዓዒላ ገዚኣታ። ናብዚ ምስ መፃና ኣነ እውን ተሓጒሰ እየ። ክገርመካ ከዓ ናይ ኣጋጣሚ ኮይኑ እታ ስርሐይ ከምኣ ምዃናን እዚኣ ምስ ኣጋጠመትን እወ። ልክዕ ሓንቲ ዓይነት ኮይነን። ሕጂ እቲ ሰብ ንሳቶም ሕጂ ደሓን እዮም። ምኽንያቱ ወረቐት ልጥፍ ኣቢሎም ኣብዚኣ ኣይርእይዋ ኣይሰምዑዋ። ደሓን እያ፣ ወላ ሓንቲ ወረቐት ትርኢ፣ ድሕሪ ተካርጀካ ኮይና ከይድካ ትሕብሮም፣ ወረቐት ናትካ ክስታይ ኣለካ፣ ካርድ ኣለዎ ናይ መመዝገቢ፣ ንዓ ድሓቱኻ፣ እሶም ሓቱኻ፣ ገለ መለ ኣገልግሎት ዝወድኡ ናይ መንግስታዊ ደረጃ እዮም ሕጂ እሶም መብዛሕትኦም ክስታይ ዝግበሩ። ኣነ ግን ናይ ውልቀ እየ። ናይ ውልቀ ደረጃ ከምዚ ቤት ቁርሲ ገለ መለ ዘለዉ ከምኣቶም እዮም ዝመፁኒ። ሕጂ ኣብዚ እንዳ ነጠፍኩ ከለኹ እንታይ ይገብር? እዚ ሰብ ክመፀካ ከሎ ሕጂ እዚ ናህና ከቢድ እዩ፣ ብጣዕሚ ከቢድ እዩ። ምኽንያቱ ኣይትኽእሎን ኢኻ። ዝኾነ ሰብ ክኽእሎ እየ ማለት ዘመድ እዩ። ኣነ ክንደይ ዓመታት እየ ሰሪሐ እየ ነዚ ኮርስ ወሲደሉ እየ። ምኽንያቱ ተመክሮ። እወ፣ ሳይኮሎጂ ዝበሃል ኣሎ ናይ ሰብ ሕጂ። ናይ ሰብ ገጽ እስኻ እንታይ ኮይኑ መጸካ? ሓሪቑ ዝመጸካ ኣሎ፣ ነዲዱ ዝመጸካ፣ ገለ ተባሳጭዩ ዝመጸካ፣ ገለ ከተዝሕሎ ክትክእል ኣለካ። እቲ መዝሓሊ ኸኣ ኣብ ኢድካ እዩ። ምኽንያቱ ኣጆኻ ረኺበልካ ኣለኹ፣ ኣብሽር ተልካዮ ተወዲኣ እታ ነገር። እሱ ተለዊጡ እዩ ዝመጸካ። ጽባሕ ጥራሕ ከምዚኣ ጌርካ ምጻእ ክትኣቱ ኢኻ፣ ክትኣቱ ኢኺ፣ ገለ እየ ዝብለኒ። ከምኣ ገይረ ምስ መጻኒ፣ ወላ ኣነ ከማለይ ድጋግየን መልክዐን። ሕጂ ሞራሉ ሓፍ ኣቢለ እየ ብኣ ከለኹ ደእትዎ። ኣዎ። ሕጂ እታ ነገር እቲኣ ዝደልያ ዘሎ ኣይረኸባን፣ ኣይረኸብኩሉ እንኳ። ግን ክረኽበልኪ እየ፣ ኣጆኺ እንድሕር ኢላ፣ እኹ። ሞራል። ሞራል ህባ ኣለኹም። ቀያይራ ምስ መጸት ሽዑ ጽንሕ በሊ። ኣብዚኣ ምኾነ ሕጂ ዝኾነ ስራሕ። ኣብዚኣ ምኾነ ሕጂ ኣብኣ ክኸውን ክጽንሒ ኣይመጹን ኣለዎ። ሕጂ ክኸፍትዋ እዮም። ዳሕራይ ናብኣ ክሰጋገረኪ ይብላ። ሕጂ ተሓሲባቶ ዝነበረት ፕሮግራም፣ ሕማቕ ፕሮግራም እንድሕር ሓሲባ ነይራ ኮይና ተቋርጾ ማለት እዩ። ብኸምዚ ምኽንያት ሕጂ እቲ ሰብ ገጽ እንዳረኣኻ ክትምልስን ብወረቐት ጌርካ ክትምልስን ሓደ ኣይኮነን። ብኸመይ እዮም ዝረኽቡኻ እዞም ስራሕ ዝደልዩ፣ ዋላ ደቂ ተባዕትዮ ይኹኑ ዋላ ደቂ ኣንስትዮ? እሱ እንታይ መሰለካ፣ ሰብ ክፈልጠካ ጽቡቕ እዩ። እቲ ኣድቨርታይዝ ዝበሃል ኣሎ ሕጂ። ነዊሕካ ስለ ዝሰራሕካ። እዎ፣ ነዊሕ ስለ ዝሰራሕኩሉ። እንደገና ኸዓ መሊሶም ከዓኒ፣ በቲ ናይ ኩዕሶ ኹን፣ በቲ ናይ ትምህርቲ ኹን፣ ብባህሊ ኹን፣ ብኹሉ ወላ በቲ ሸቐጥ ከማን እንዳዞርኩ እየ ዝሸቅጥ ነይረ። ክገርመካሲ፣ ስጋብ ዓዲ ጓዕዳ ድየ ዝበጽሕ በዛ ብሽክለታ። በዛ ዓረብያ? እዎ፣ በዚያ። እዋ። እምባዶሮ ሓደ መዓልቲ 20 ሰነ ነይራ። ሽዑ ኣብኡ ከይደ። ዓዲ ሓበሻ ከይደ። በዚያ ብሽክለታ። ዝገርም እዩ። ወላሂ፣ እዋ። በዚያ ብሽክለታ ገይረ ከይደ። ናይዛ ብሽክለታ እዚኣ ከኣ ታሪኽ ክነግረካ ኣብኡ ከለኹ ክቕጽለልካ። እዋ። እዚኣ ብንእሽተይ ከለኹ እያ ተሰሪሓ። እስከ 40 ገለን ዓመት ገይራ ኣላ ሕጂ። እዛ እዚኣ ብሽክለታ? ብሽክለታ፣ እዋ። ኦ። ኣብ ኣስመራ እያ ከኣ ተሰሪሓ፣ ሞዶፊካር እያ፣ ክገርመካ። ዝገርም እዩ። እዋ። ሕጂ እዋ። እንታይ ኣሎ ሓደ ጭርሖ ናተይ እንታይ ኣሎ መስለካ? ሰበይትኻን ንብረትካን ምክንኻን። ንሰብ ከዓ ዘይምሃብ። ንሰብ ከዓ ዘይምሃብ። እወ፣ ቀንዲ ንሳ እያ። እወ። ሕጂ እንታይ ይመስለካ? እወ። ሰበይቲ ስኻ ንሰብ ክትባ ትኽእል። ጸገም እዩ። እወ። ሕጂ እቲ ንብረት ካብ ሓራይ ንሰብ ትኽእል። እወ። ሕጂ እወ። ምሳሌ ከምጻልካ፣ እወ። እዛ ሰበይትኻስ ንሰብ ትባ ዶ? ኣይትባና። ሓቀይ ዶ? በቃ። እታ ንብረትካ ከዓ ልክዕ ከምኣ ክትገብራ ኣለካ። Exactly። ዛራ ጣልያን፣ ምክንኻን ጣልያን ከምኡ እዮም ማለትካ፣ ዝብሉ። እወ፣ እወ። ምክንኻን ማለትካ ሕጂ እስታ ሓፂን እንድያ፣ ንብረት እንድያ። እወ። ንንብረት ቦያ ለኸዮ ይቕየር። ለካ። ይሕደስ። ተኸናኺንካ ሓዞ። ምክንያቱ ቦያ እንድሕር ለኺኻዮ ነቲ ሓፂን እቲ ማይ ኣይሓልፎን እዩ። ማይ እኳ ኣመሪቱ በሊዑ እኳ እዩ ንውሽጢ ዝኣቱ ዘሎ። እንድሕር ውሽጢ ኣትዩ ከዓ በቃ ኣኺልዎ እዩ ማለት እዩ። ኣነ ሕጂ ነዚኣ ብኸምዚ ብኽንክን ጥራሕ ይሸላልማ ገለ መለ። ወረጋ ሓደ ግዜስ ከምዚ ናይ ህንድያን እየ ገይረያ ነይረ፣ ከምዚ ገይረ። ኣብ ውሽጣ ተተርኢ ገለ ዓይነት እዩ ዘሎ። ቴባ ኣለዋ፣ ገለ ኣለዋ፣ ድላይካ ምግቢ ሒዘላ ዝኸይድ ኣሎ። ናብኡ ክኸይድ ከሎ፣ ናብዚ ዝብለካ ዘለኹ እግሪ ጉዕዞ ክብለካ ከሎ፣ ምግቢ ሒዘ እየ ዝኸይድ። ተረዲእካ? ምግቢ ሒዘላ ኸይድ። ድኾነ ነገር እማልእ ኣላ። ሓደ ሓደ ግዜ፣ ሓደ መዓልቲ ሲ መደበር ከይደ። እዚ ሞራል እኳ እየ ክገዝእ። ኣርባዕተ ሞራል ገዚአ። ሕጂ ንዑ ብፅሑለይ ገለ ኢለ እዮም። ክቡር ኢሎም። ኣምፃ ኣቢለ ኣሲረ ኣብቲ ላዕሊ። እስር እስር ኣቢለ ሒዘ ኸይደ። ጨርቂ ብላሕተ ብዝኸይድ። እዚ ኩሉ ሰብ እንዳጠመተኒ ሓሊፉ። ፍሉይ ነገር እዩ። እወ። ልክዕ ከምዚ ሞተር ሓንቲ ትሰርሕ። መዓልቲ ከዓ ከስሓካ ከዓኒ ኣሃ። ሓደ ስንኩል እወ። ተበላሻቶ ብሽክለታ ሰንበት እዩ ነይሩ። እወ። ተበላሻቶ በቃ ካቴና ምባል ኣቢልና ተመጋስ። ሕጂ ኢለዮ ስማዕ እንዶ ሓንቲ ነገር ክነግረካ ኢለዮ። ሓራ ኢልኒ። እታ ብሽክለታ ኣሲረ እያ ኣብታ ናተይ። ኣሲረ ስሒበ ገዝኡ ብፅሐዮ። ገሪምዎ፣ እዚ ኩሉ ሰብ ይጥምዘና። እዚ ሓይሊ ጥማት ኣለካ እዩ። ማለት እኮ እዩ፣ እቲ እዋ። ኢድካ፣ እ? ዱልዱል እዩ እንታይ ዝመስለካ። ደላ እዚኣ ብሽክለታ ትሪኣ ዘለኻ? እዋ። ሓንቲ እኳ ኣይኮነትን፣ ዚንጎ ጥራሕ እኳ ኣይኮነን ዘለዋ። እዋ። እዚ ኮምፔንሳቶ ኣለዋ፣ እዋ። ባኮ ኣለዋ፣ ዚንጎ ኣለዋ። ብሰለስተ እኳ ተሸፊና ደላ። ዝገርም እዩ። ተረዲእካ? ዳርጋ መኪና ዓይነት እኳ። በቃ ኣነ ነዚኣ ሲ ብጥራሓ ከላ ከይተሸፈነት ከላ ኣሐጉስኒ ምሽ ብሉኒ። ማሻ በሊ ይሰቕላ ነይረ፣ ከምዚ ገይረ ንጢረ። ዝገርም። ወላ ብኸምዚ እየ ኸይድ ነይረ። ብኸምዚ ንዖም ክሓጉስ እኳ እየ። ከምዚ ገይረ ኮፍ ኣቢለ፣ ኣብዚ ኮፍ ኢለ፣ ኣብቲ መፀግዒ ኮፍ ኢለ፣ ሓንቲ እግራ ከምዚ ገይራ፣ ከምዚ ገይረ ሸረር ኣቢለ ወስዳ። ሕጂ መሊኽካ። ሓጉስን፣ እዋ፣ እዋ። ሓጉስን ከለ መለ የብሉኒ። ሕጂ ከምዚ እዩ ነይሩ እቲ ህይወት። ብሓቂ ዝገርም እዩ። ሕራይ እሞ ናብታ ምድላል ክመፀካ፣ እዋ። ንክንደይ ዝኸውን ሰብ፣ ናይ ስራሕ ዕድል፣ ኣራኺብካ ኣለኻ? ሕጂ ክንደይ ቁፅሪ ዓመት የብሉን። ኮይኑ እሞ? ቁፅሪ የብሉን። ኦ፣ ዳርጋ ነዊሕ ዓመት እዩ። 30 40 ዓመት። ኣብ ግዜ ደርጊ ኢኻ እዋ። ጀሚርካዮ? እዋ። ሕጂ ናጽነት ስለዚ ከማን 30 ጌርና ኣለና፣ ሕሰብ። እዋ፣ ሕጂ 35 ደሓን ልዕሊ እዩ። 40 እሞ ግበሮ። እዋ። ቀሊል ኣይኮነን 40። ቀሊል ኣይኮነን። ስለዚ ዳሕራይ ከኣ እንታይ ምስለካ? እዋ። ሕጂ እዚ ነገር እዚ እቲ ውፅኢት ወላ ቀሊል ኣይኮነን። ምኽንያቱ ሓደ እሞ ክነግረካ ኣነ፣ ሓንቲ ሰብ ንዓናስ ኣዴና፣ ኣሕዋትና፣ ደቅና እንድኾና ዘለዋ። እቲኦም ከዓ ልክዕ ከምኡ መፁና ኣለዉ። ኣቦታትና፣ ገለ መሌና፣ ገለ መሌና። ሕጂ ናይ ጓል ጥራሕ ኣይኮነን። ሪሰፕሽን ኣሎ፣ ካልእ እንዳ ፎርኖ ኣሎ፣ ገለ መሌታት ኣሎ። ከምዚታት እየ ደእትዎም። እዚ ከዓኒ ሕጊ ናተይ ኣለኒ። ናቶም ናይ ፍቸላቦር ሕጊ ምሽ ኣሎ። ብኡ ተኸቲለ ኣብ ርእሲኡ ከዓኒ ሕጊ ናተይ ይውስኸሉ። ፅቡቅ። ምኽንያቱ ኣብቲ ናይ ገዛ ዝሰርሓ ሕጂ መሰላት ኣሎ ምሕላው ዝበሃል። ሕጂ ከምዚ ጌርክን ሓዘን፣ ከምዚ ግበረን፣ ከምዚ ክትዛረበን ከለኽን ኣብ ቅድሚ ሰብ ዓው ዓው ኢልክን ኣይትዛረበን። ፅዋዕ ኣቢልክን ከም ምኽሪ፣ ከም ደቅኽን ጌርክን ከምዚ ጌርክን ረእየን። ከምዚ ብዙሕ ነገራት እየ ምኽሪ ድበን። ስራሕ ዳሕራይ ምፍጣር ጥራይ ዘይኮነስ ኣተሓሕዘን ከይተረፈ። ኣተሓሕዛ ኣሎ። ኦ። ኣተኣታትዋ ከዓ ክነግረካ እየ። ኣተሓሕዛ ጥራሕ ኣይኮነን። ኩሉ ተማልአ እዩ። ኦ። ምኽንያቱስ ሙሉእ ደይብሉ እንድሕር ትገብር ኮንካ ምትራፍ ኣላ። ተረዲእካ? ወይ መሊእካ ክትምላእ ኣለካ፣ ወይ ከዓ ገዲፍካ ክትገድፎ ኣለካ። ሕጂ መስቲ ኩነታት ኢኻ ትኸይድ። ሕጂ ሓደ ቅነ እንታይ የጋጥመና ነይሩ ምስለካ? ኦ። እንታይ የጋጥመና ነይሩ ምስለካ? ሕጂ ሓደ ቅነ ሕማም የጋጥመና። ንዓኻ? ኖ፣ ኖ፣ ንዓኣተን እምበር መሳእትና እየን። እወ፣ እወ። ሕጂ ከተእትወን ከለኻ ኣብቲ ገዛ ሓደ ካብ ገዛ መሊኦን ዝመጻ ኣለዋ። ጥንሲ ሒዘን ዝመጻ ኣለዋ። ካብ ሓዳረን መሊኦን ዝመጻ ኣለዋ። ዝተፈላለዩ ተረዲእካ? ጸገማት። ዝተፈላለዩ ጸገማት ኣለዋ። ሕጂ ነዚ ንኸይከውን፣ ከምኡ ንኸይከውን እንታይ ኢኻ ትገብረሉ? ኣብ ገለ ነገር እንድሕር ገለ ነገር ተረኺቡ፣ እስኻ እታ ፈውሲ እቲኣ ርኢኻያ፣ ኣብዚኣ ኢኻ ከተተግብራ ባዕልኻ ኣለካ። ተረዲእካ ኣሎ? ሕጂ እንታይ ይመስለካ ኣበሃላይ ሕጂ? ከምዚ ሕጂ እዚ ሕማም መጺና ዘሎ ትርኢ ኣለኻ፣ እዋ። ፈውሲ ጽዕረሉ ኣለዎ። ሓቀይ ዶ ወላ? ልክዕ፣ ልክዕ። ዝተፈላለየ ፈውሲ ልክዕ፣ ጽዕረሉ እዋ። ኣለዎ። ሕጂ እቲ ፈውሲ ተሳኢንዎ ኣሎ። እቲ ዝረኸቦ ጥራሕ እዩ ክረኽቦ ሕጂ። ስለምንታይ እዮም ፈውሲ ዝስእኑ? እዚኣ ፈውሲ እዚኣ እኳ እንተረኽበት ነይራ። እንታይ ደኣ ኮይና መሲልካ? ኣቐዲማ ስለ ዘይተዳለወት ዝጸንሐት እያ። ሕጂ ሓሊፋቶም። እታ ሕማምሲ ሓሊፋቶ ከይዳ ነቲ ፈውሲ። እቲ ፈውሲ ሕጂ ብድሕሪት ይመጽእ ኣሎ። ተረዲእካ? እዚ ኸኣ ነገራት ከኣ ልክዕ ከምኡ እዩ ናይ ህይወትና። ተረዲእካ? ንሕና ሕጂ ከምዛ ሕጂ ክንብላ ዝጸናሕና መጀመርታ ውሕጅ ከይመጸካስ መገዲ ውሕጅ ጽረግ። ውሕጅ እንታይ እዩ? ከምቲ ሕማም ጌርካ እሞ ሕሰቦ። መገዲ ውሕጅ እንድሕር ዘይጸሪግካሉ ጸኒሕካ ግን ኣብ ኩሉ እያ ትኸይድ። ጋሻ ውሕጅ ዝበሃል ምሻሉ ሕጂ ሓንደ ወላ ማይ ከይወቕዐ መጺኡ ሒዙካ ዝኸይድ። በዚ ጋሽ ባርካ እዩ መብዛሕትኡ ሕጂ ዝመጽእ። እዚ ከዓኒ እንታይ መስለካ፣ ሓደ ስራሕ ክትብል ከለኻ፣ ንስኻ ስራሕ ከእቱ እየ ክትብል ከለኻ፣ እንታይ ዓይነት ሰብ ክህቦ እየ? ተረዲእካ? እንታይ ዓይነት ሰብ እዩ ከ ዝወስዳ ዘሎ? ከምኡ ዘታልሉና ከማን ብዙሕ እኳ ኣለዉ። ስራሕ ኣምሲሎም ድላዮም ገይሮም ደርብዮም ዝኸዱ ኣለዉ። ሕጂ ነዚኣቶም ከማን ፈውሲ ገይረሎም እየ። እንታይ እዩ እቲ ፈውሲ መስለካ? ኣቐዲመ ኣነ ምሳይ ነይሮም ግሩፕ ደቂ ተባዕትዮ። ሕጂ ጋዜጣ ህቦም፣ ጋዜጣ ሂብኩም ኣብዚኣ ጠጠው በሉ፣ ኣብዚኣ ጠጠው በሉ። ዝኾነ ወዲ ተመጺኡ ምስኣ ከምዛ ደይ ምስአን ስቕ ኢልኩም ነታ ጋዜጣ ሒዝኩማ ከምዚኣ እንታይ ከም ዝብለን ዘሎ ስምዑ። ምክትታል። ምክትታል። ተረዲእካ? ምኽንያቱ እዚኣተን ኣሕዋትና፣ ደቅና፣ ኣዴታትና እየን። ሕማቕ ናተን ሕማቕ ናህና ማለት እዩ። ጽቡቕ ናተን ከኣ ጽቡቕ ናትና እዩ። ስራሕ ስለ ዝደለያ እየን እምበር ብኻልእ ኣይኮነን። ሓቅኻ። እዚ ትብሎ ዘለኻ ቀሊል ኣይኮነን። ገለ ሰባት ኣብ ባር ዝሰርሓ፣ ኣብ ትካላት ዝሰርሓ፣ ከም ዝኾነ ነገር ሓቲትካየን ሕራይ ዝብላ ዝመስሎም እውን ኣለዉ። እሰን ግን ነቲ ስራሕ ስለ ዝደልያ እየን። ሕራይ ሙስጠፋ፣ ኣብ መዓልቲ ክንደይ ትረክብ? እንተበዝሐ ትብሎ፣ እንተወሓደ ትብሎ? ወላሂ እንታይ እሞ ክብለካ እየ? ከከም መዓልቱ። መዓልቲ ከምዚ ክብለካ ኣይክእልን እየ። ምኽንያቱ ሓደ መዓልቲ ተእትወሉ ኣሎ፣ ሓደ መዓልቲ ከዓ ዘይተእትወሉ ከዓ ኣሎ። ግን እንታይ ኣደላ መስለካ፣ ኩላ ግዜ ክረክብ የልካ ጥራሕ እዩ። ሓደ ሸቀጣይ እኳ ክኸስርን ክኸስብን እዩ። ሓደ ተጻዋታይ ከዓ ክሰዓርን ክስዕርን እዩ። ሕጂ ከምዚ ኣሎ፣ ኣንጻር እዩ፣ ፖዘቲቭ ኔጋቲቭ ኣሎ። ጽቡቕ ኣላ። ኩሉ ነገር ስለ ዘሎ፣ እስኻ ሕጂ ኩላ ግዜ ክረክብ የልካ ኣይኮንካን ትኣቱ። ትኸይድ፣ ትወፍር፣ እስኻ ትጽዕር። ተረኸብካ ጽቡቕ ኣልሓምዱሊላህ ኢልካ ትኣቱ። ተሰኣንካ ከማን ኣልሓምዱሊላህ ኢልካ ትኣቱ ኣለካ ዘለኻ። ንእሽተይ እንጀራ ምስ ጥዕና እዩ ድምነይ ኣነ ሕጂ። ጽቡቕ። ገጅፍ ከማን ኣይብል። ምኽንያቱ ገጅፍ ደይምኻ እንታይ መሰለካ፣ ንእሽተይን ዓብይን ፍልልይ ክነግረካ ናይዚኣ ቁርብ። እወ፣ ጽቡቕ። ሕጂ ኣብቲ ዓብይ ነገር ኩላ ግዜ እንታይ ይብሉኻ መስለካ እዞም ዓበይቲ? ኣኳላልሳኻ ኩላ ግዜ ምጡን ክኸውን ኣለዎ። ነንእሽተይ ዝኸሉስ ስቕ ኢሉ እዩ ዘወር ዘሎ። ጽቡቕ በልዕ። ዓብይ ኩሉስ ግን ክሕነቕ እዩ። ጽቡቕ ኣለኻ። ልክዕ ኣብታ ገንዘብ ከኣ ከምኣ እያ። ሃረፍረፍ ክትብል፣ ገለ ክትብል ኣብ ገለ ትኣቱ። ሕሰቦ። ሰልዲ ደሊኻ ሃረፍረፍ ኢልካ መጺኻ ኣብ ደይ ሰዓትካ ገለ ኣብ ገለ ኢኻ ትኣቱ። ንእሽተይ እንድሕር ደሊኻ ግን ንእሽተይ ምጥን ጌርካ ግን ዓቕምኻ ጌርካ ትኸይድ ማለት እዩ። ሕራይ ሙስጠፋ፣ እቲ ፍሉይነት ናትካ ምርኻብ ጥራይ ዘይኮነ፣ ብኸመይ ክተሓዙ ከም ዘለዎም እቶም ሰራሕተኛታት እውን ኣረዳዲእካ ኢኻ። ናይቶም ኣስራሕቲ ኸኣ ክንብለካ። እስከ ናይቶም ኣስራሕቲ ኸኣ ከመይ ምስልካ፣ መጀመርታ ኣነ ከእትዎም ከለኹ ኣብኡ ዝኾነ ሰብ ክመጽእ የብሉን ይብሎም። ሕግታት ናተይ ማለት እያ እዚኣ። ዝኾነ ሰብ ክመጽእ የብሉን። ንዕኦም ከኣ ኪድኩም ገዝኦም ርኢኹም፣ ዋሕሶም ርኢኹም፣ ናይታ ዋሕስ ኣድራሻ ሂብኩም፣ ኣድራሻኦም ወሲድኩም ኣስርሕዎም እየ ድብሎ። ምኽንያቱ ሕማቕ ኣሎ፣ ጽቡቕ ኣሎ። ጽባሕ ንግሆ ወይ ይሓሙ፣ ወይ ሓደ ነገር ክኾና፣ ወይ ገለ ክኾና፣ እንዳመን ኢሎም ክወስድዎን እዮም። እዚኣ እታ ጸገም፣ እታ ዓባይ ጸገም። ናይ ህይወት ሕቶ እያ እዚኣ። ጽቡቕ ኣለኻ። ተረዲእካ? እንዳመን ኢሎም ወስድዎን። ሓንቲ ሰራሕተኛ ኣምጺኻያ ንስኻ፣ ኣምጺኻያ ሕራይ ትሰርሓልካ፣ ኣብ መንጎ ሓሚማትካ ክትመውት ደልያ እንታይ ትገብራ? ሕክምና ትወስዳ ኢኻ፣ ፈርመላ ክብሉኻ እዮም። ከመይ ጌርካ ትፈርመላ? ሞት እውን ከጋጥም ሞት እውን ከጋጥም ይኽእል እዩ። ካበይ ኣምጺኻያ፣ እንታወይቲ እያ ኢሉኻ፣ ካበይ ክትብሎም ኢኻ? እዚ ኣድራሻ ሓደ። ካልኣይ ነገር ከኣ እቲኦም ከምኡ ገይሮም ድላዮም ዝገብሩ ከኣ ንዕኦም ከኣ ፈውሲ። እንታይ ከኣ ንዕኦም ፎቶኮፒ ናቶም ታሴራ ኣምጺአ ይምዝግቦ እየ። ኩሉ ምዝግቦ እየ። በቃ ዝኣተወትሉ ዕለት ደሞዝ ኣበይ ወሲዶማ፣ ዕለት ክንደይ ኣትያ ገለ መለ። ምቕሻሽ ከማን ኣሎ። ክንድዚ ዝሰራሕኩን ኣሎ። ገለ ኣሎ። ሕጂ እቲ መርትዖ ክልተ ሕጊ እዩ ዘሎ ብዓለም። ክልተ ሕጊ ኢና። ሓደ ሕጊ ናይ ረቢ፣ ሓደ ሕጊ ከኣ ናይ መንግስቲ እዩ። እታ ናይ መንግስቲ ናብታ ናይ ረቢ ትኣቱን እያ፣ እታ ናይ ረቢ ከኣ ናብታ ናይ መንግስቲ ትኣቱን እያ። እቲ ናይ መንግስቲ እንታይ ይብለካ? መርትዖ ዘለካ፣ ጽሑፍ ዘለካ ኣቕርብ ይብለካ። ብዘይ ጽሑፍ ኣይትስራሕ ይብለካ። ብዘይ ጽሑፍ ተኣማንነት የብሉን። ክንድዚ ኣትያልካያ፣ ክንድዚ ሰሪሐ እየ እንድሕር ኢላትካስ፣ ኣበይ ኣሎ እቲ ወረቐት ተልካ እንታይ ትብላ? ጠጠው ኢኻ ትብል። እታ ጽሕፍቲ ተላ ግን ከምዛ ንሓረግ ንሱላ በጽሁፍ ያለ ይወረሳል፣ ብቃል ያለ ይረሳል። ልክዕ። ብቃል ዘሎ ይርሳዕ፣ ብጽሑፍ ዘሎ ኸዓ ይውረስ ማለት እዩ። ልክዕ። ሙስጠፋ፣ ዓብዪ ቁም ነገር ኢኻ ተሕልፍ ዘለኻ፣ ንእግረ መንገድኻ ነልዕሎ ዘለና ጉዳይ፣ ብሓቂ መሳጢ ዝኾነ፣ መልእኽቲ ዘለዎ፣ ቁም ነገር ዘለዎ ቃላት ኢኻ ተስምዓና ዘለኻ። እዚ ከምዚ ጌርካ፣ ተጠንቂቕካ ተራኽቦም ሰራሕተኛ ምስ ኣስራሒ ክሳብ ክንደይ ውጽኢት ትረኽበሉ? እንታይ ይመስለካ? ውጽኢት፣ ናይ ገንዘብ ኣይኮነን። ውጽኢት ኣብ ናይ ሰብ እዩ። ትርክቦም ማለት እየ። እወ፣ ኣብ ትርክቦም ሲ፣ እወ። ሕጂ እንታይ ይመስለካ? ኩላ ግዜ እዚ ውጽኢታዊ ክኸውን ዝግብኦ ሓደ ነገር ንስኻ ተገዲስካ ትሰርሖ እንደለኻን እቲ ሰብ ከኣ ልክዕ ምሳኻ ክግደስ ክኽእል ኣለዎ። እቲ ውጽኢት ሕጂ ንኽልቴኻ እዩ እኳ። ንበይና ኣይኮነን ሕጂ። ወላ ነቲ ደስርሕ፣ ወላ ነቲ ዝሰርሕ፣ ወላ ንዓይ ከኣ። ሓደ ሰብ ንዓይ ሕጂ ገንዘብ ከፊሉኒ ከይዱ፣ ከምዚ ሂብካኒ ገለ ኢሉ፣ ከሐጉሰኒ ይክእል እዩ እዚ ንዓይ። ንዓይ ደሐጉሰኒ፣ እቲ ሰራሕተኛ ደሃብካኒ ንፉዕ ኮይኑ፣ ጽብቕቲ ኮይኑ፣ እንተኢሉኒ፣ እዚኣ ትዕግበኒ። ዕግበት፣ ሓቅኻ። እዚኣ ትዕግበኒ። እቲ ደሰርሕ ከ፣ እዋእ፣ ጽቡቕ ስራሕ ኣምጺኻለይ ገለ እንተኢሉኒ ከኣኒ፣ እዚኣ ከኣ ንዓይ ትዕግበኒ። ተረዲእካ? ጽቡቕ። እዚ ከምዚ እዩ ማለት ናብ ናይ ብሓቂ፣ ብሓቂ። እቲ ስኻ ትሓቶ ዋጋ እውን፣ ፌር ምዃኑ እዩ ዝፍለጥ። ወላ ሓንቲ። ፈሪሃ እግዚኣብሔር ዘለዎ ዓይነት እዩ፣ እ? እወ፣ በቃ፣ ተለዎ ይበካ፣ ተደይብሉ ከዓኒ፣ እዚአን እንተኢልካ ከዓኒ፣ ሕጂ ሓደ ሓደ ኣሎ፣ ወላ ከለዎም፣ እሞ ደይብልና ገለ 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 ብሉኻ። ሕጂ ንሳቶም ንዓይ የሕርቑኒ እዮም፣ ሓቂ ሓይሽ። እወ፣ ምኽንያቱ ከለዎም። ክሕግዙኻ ዝግብኦም ሰብ እሞ መስቲ ስንክልና ገለ ዘለካ፣ እሱ ናይ ምስትምሳል ዘይኮነስ ከም ሓቂ እየ ዝዛረበካ ዝኽእል። እሞ ከምዚ ገይሩ ሓውካ ኤርትራዊ፣ እሞ ከዓ ደኹርዓካ ነገር ካብ ልመና ካብ ገለ ድሒኑ ከምዚ ክገብረልካ ከሎስ ቁሩብ ንስኻ እውን ክትድግፎ ክትክእል ኣለካ። ጽቡቕ ኣለኻ፣ ጽቡቕ ኣለኻ። ፈለጥትኻ ብዙሓት እዮም፣ ሙስጠፋ። እወ። ከምቲ ዝበልካዮ ካብ ኣተዓባብያኻ ጀሚሩ ክሳብ እዚ ሕጂ ዘለኻዮ እወ። ስራሕካ ንባዕሉ ኸዓ እዚ ኸዓ ሓደ ምስ ኩሉ ሰብ ዘራኽብ ስራሕ እዩ። ሙስጠፋ እንዳበሉኻ ኢኻ ትኸይድ ኣብ መንገዲ። እስከ ብዛዕባ እዚ ዕልለና፣ እንታይ ስምዒት ይፈጥረልካ ንዓኻ? እዋ፣ ስምዒት ደኣ እንታይ እሞ ክብለካ እየ፣ ክቆጻጸሮ ኣይንኽእልን ኢና። ምኽንያቱ ሲ ሰብ ኣይጽላእካ ዝበሃል ምስላ ኣሎ። ሰብ ተጸሊእካ ሕማቕ እዩ። እንዳ መን ኢኻ፣ ምስ መን ኢኻ እሞ ክትነብር? ተረዲእካ? በቲ ጎይታ ፈትወካ፣ በቲ ሰብ ፈትወካ። መፍተዊኻን መጽለኢኻን ከኣ ግብርኻ እዩ፣ ስራሕካ እዩ። ልክዕ። እታ ስራሕ እቲኣ እስኻ ጽቡቕ ዝሰራሕካሉ ሰብ ብጽቡቕ ከልዕለካ እዩ። ሕማቕ ዝሰራሕካሉ ከኣ ብሕማቕ እዩ ዘልዕለካ። እቲ ታሪኽ እዩ ሕጂ እዚ። እቲ ታሪኽ እንታይ ይመስለካ? ይምስክረልካ ኣሎ ማለት እዩ። ልክዕ። ታሪኽ እዩ ዝምስክረልካ ዘሎ እምበር፣ እቲ ሰብ ሰላም ኢልካ፣ ብዙሕ ሰላም ኢልካ ገለ፣ ብቓል ክፉእ ግብሪ እንድሕር ኮይኑ ሓደ ሰራቒ፣ "ኤታ ሌባ፣ ሰራቒ" እንዳበሉ እዮም ዝጽውዕዎም። ሓቂ ልክዕ፣ ልክዕ። ሓቀኛ ተኾነ፣ "ኣይታ ጎይታ ጠባይ፣ ከምዚ ዶ፣ እንታይ ዶ በደ" ይብሎ። ሕጂ እዚ ሽም እዩ። ሕራይ ሙስጠፋ፣ ጥዑም እዩ ዘሎ ዝዕላልካ፣ እ? ነቲ ዕላል መመሊስካ ኢኻ መቐረት ትውስኸሉ ዘለኻ። ናብዛ ዓረብያ፣ ብሽክለታ ዲና ክንብላ? ዓረብያ ኢና ንብላ፣ ብሽክለታ። ወላ ማኪና። ምኽንያቱ ኣገልጊላ ንኹሉ እያ ተማልእ ንኹሉ እያ ዘላ። ተማልእ ዘላ። እወ። ኦኬ። ካብ መኣስ እዩ እዚ ከምዚ ዓይነት ኣተሓሕዛ ኣብዛ ብሽክለታኻ? ካብ መኣስ ይጅመር? እዚኣ እንታይ ይመስለካ? እዛ ናይ ክንደይ ላዕሊ ዓመት እኳ ገይራ ኣላ እሞ? ሓንቲ ወይ ጠቒስካልና እወ፣ ነርካ። 40። 40 ዓመት ገይራ ኣላ። እወ። ሕጂ እቲ ኣተሓሕዛ እንታይ ይመስለካ? እዚ ከምዚ ዘግብረኒ ምኽንያት ኩላ ግዜ ከምዚ ሓደ ነገር ከይረኸብካሲ፣ ኣይትእረምን ኢኻ። ትምህርቲ እንድሕር ክትመሃር ኮንካሲ፣ ነቲ ትምህርቲ ዝውክል ጽሑፍ ተሂቦምኻ እንድሕር ትምህርቲ ዘይብልካስ፣ ምስ ረኣኻዮ ከተንብቦ ዘይምኽኣል፣ እወ። እዚ ሕጂ እንታይ የገድደካ? ትምህርቲ ክትኣቱ የገድደካ ማለት እዩ። ልክዕ፣ ልክዕ። እዚኣ ከኣኒ ቅልዕቲ እያ ነይራ፣ ከምና ኖርማል እያ ነይራ። ሕጂ ሓደ መዓልቲ እንዳኸድኩ ከለኹ፣ ብግዜ ደርጊ እዩ፣ ፖሪፎኮ ሽዑ ሰዓት 6ን ፈረቓን 7 እዩ ነይሩ። እወ። ሕጂ ብዛ እንዳ ያሲን እንዳ ብሽክለታ ኣብኣ እያ ተሰሪሓ፣ ኣብኡ ኢና ነዕርያ ነይርና። እወ። ሕጂ ብኣ እንዳዓረይናያ ከለና፣ እሳቶም ካልኦት ክሰርሑ ገለ መለ፣ ሙሉእ መዓልቲ ውዒልና ዓሪና ንብል፣ ኩሎም ምስ ወድኡ ሰዓት 5ን ፈረቓን ሰዱኒ ማለት እዩ። ንኣኽርያ እየ ከዲየ እኳ፣ 5ን ፈረቓን። ሰዲዶም ነፍታ ሜዳ ኤሬትራ ክበጽሕ ከለኹ፣ ፍታ ናይ ባንኪ እዛ ታሕተወይቲ፣ እወ። ኣብኣ ምስ በጻሕኩ፣ ማይ እዚ በየዚ መጺኡ ኣይበልናዮን፣ ማይ ጅው ብላ ከሎ። ሕጂ ኣብቲ ሪጋ እንዳ ባይና ንምሳለካ፣ ቢር፣ እቲ እወ፣ እንዳ ኣብኡ ኣሕምልቲ። ኣትየ። እወ። ኖ፣ ኖ፣ ኣብቲ እንዳ ኣሕምልቲ ደይኮነ፣ ኣብቲ እንዳ ክዳውንቲ። ኦ፣ ሓራይ። ኣብኡ። ሕጂ እንዳ ባይናን እዩ ዝበሃል ነይሩ እሱ። ኣብ ኣፍታ ኣብኡ ኣትየ፣ ኣብኡ ኣጢለ ማለት እዩ። ኣሃ። ሕጂ ሓደ በረኸት ሽሙ ነይሩ። ኣብታ ጎረቤትና ነይሩ እንዳ ሓመድርሃን ንብሎ። ሕጂ እኳ መይቱ መስኪን ነይሩ ብርሃን። እዋ። እንዳ ሓመድርሃን እንዳ ማተ ትበሃል ማኪና ነይራ ከምዛ ኣይሱዚ እዘን ዓበይቲ ናይ ፅዕነት መኪና። እዋ፣ እዋ፣ እዋ። ሕጂ ከምኣን ነይረን ተማልኣኒ ኢለ የዕብየኒ ማለት እዩ። እሱ ይኸይድ። ከይዱ ኣነ ከዓ ዓለይ ፀይብኒ በቃ እንታይ እየ ትገብሮ ገለ ኢለ ሽዑ ክብገስ ጀሚረ። ተበጊሰ እንዳኸድኩ ከለኹ ማይ ጁር ይብል ዘሎ ኣበይ ይበፅሕ? ኣብታ ናይ ካልኣይ መደበር ፖሊስ። ሕጂ ንኣኽርያ ኢኻ ሰንጢቅካ ትከይድ። ውሕጅ ኣብኡ ዘሎ ትፈልጦ ኢኻ። ማይ ይወቅዕ ነይሩ ውሕጅ፣ እዚ ኩሉ ሰብ እግሩ እትዋ የውፅእ ሰዓት ከዓ ኣኺላ እያ። ሕጂ ጭር ከብለሎም ጭር ትብል ልኽት ትብለኒ መሊሳ እታ ካምባኔላ። እዋ። ኣቶ ኣልጉስ፣ ኣልጉስ፣ ኣልጉስ ኢለን። ሕጂ ከፊተሎም እየ። ከምዚ ኢሎም ተኣኪቦም ዝፀንሑ ኣነ ምስ ኣተኹ ምሳይ ኣትዮም። ተተሓሒዝና ንኸይድ፣ ንኸይድ። ሕጂ ኣነ ፋኛቱራ ከይረኽበኒ ብማእከል እየ ዝኸይድ ነይረ። እዋ። ኣነ ፋኛቱራ ተረኺብኒ ከኣቱ እየ ብኦሮማይ። ልክዕ። ሕጂ ኣብዚ እየ በፂሐ እቲ ማይ። እታ ብሽከታ ኣይትረኣይን እያ። ኣነ ጥራሕ እየ ዝረኣይ። ከምዘ እንዳሓንበስኩ ዝኸይድ ዘለኹ ከምኡ እየ ኮይነ። ጃባ ሕጂ መሲል። ሰብ ማርታ ወዲ ገይራ ትኸይድ ገሊኣ ገለ ገለ። ሕጂ ሰብ በለስ ነይሮም ኣብዚኣ እታ ናይ ዕንጨይቲ ገይሮም እዋ። ሰለል ትብል የስጉሩኻ። 50 ገለ ቅርሺ ገለ የኽፍሉኻ። እዋ። ሕጂ ኣነ ከምኣ ኢለ እንዳኸድኩ ከለኹ ኣብታ ናይ እንዳ ጣውላ ምስ በጻሕኩ እንታይ ኣቱ ኣብቲ ቸርኬ ለኻ ገለ መታ ትኣቱ። ሕጂ ኣቢላትኒ ክትብለኒ ደልያ ደኺማ። ኣነ ኸዓ ደኺመ። ሕጂ ነቲ በዓል በለስ ዝብሎ ኣታ በጃኻ ድፍኣኒ ወላ ክኸፍለካ እየ ኣነ ገለ ኢለዮ። ሓራይ ኢሎም ክልተ ኮይኖም ነዋሕቲ እዮም ደፊኦምኒ ኣብታ እንዳ ያሲን መረብ እንዳ መድሃኒት ቤት ኣብኣ ኣስቂሎምኒ። ኣብታ ማርሻ ቤት ተሰቒለ ኣብታ እንዳ ያሲን ኮይነ ይዕዘብ ነይረ። ኣብኣ ጠጠው ኢለ በቃ ማይ እዚ ዘይበሃል ወቂዑ ወቂዑ እዚ ውሕጅ እንዳበርትዐ እዩ ከይዱ። እዋ። ዳሕራይ ቁሩብ ገዲፍዎ። ምስ ገደፎ ሕጂ ገና ክኸይድ ክብል ከለኹ ነታ ፍሬኖ ሒዘያ ነይረስ እንዳ ዘሊቓትኒ ገዲፈያ። ሕጂ ገዲፍዎ እዩ ገለ ኢለስ ገዲፈያስ ሒዝኒ እቲ ውሕጅ ኣይከይድን። ኣበይ በፂሐ መስለካ? ኣብዛ ሕጂ ኣብ ወዲ ደላታ ድኳን ደላታ ንእሽተይ እዋ፣ እዋ። እታ ናይ ሸቓጥ ሸቓጥ ደላ። እዋ። ኣብኣ ሕጂ ነቲ ዝነበርክዎ ሳላ ዝረኣኽዎ ርኢ ተበልኮስ እቲ ፋርማሲ እዚ ዋ ክትገብር ዘለኹ ሕጂ ውሕጅ እንዳሰሓቐ ወስደካ ድረ። ልክዕ። ልክዕ ሓቂ ኣነ ረኺባትኒ እያ። ፈቲንካ ኢኻ። ፈቲነያ እየ። እዋ። ሕጂ ምስ ረኣኽዋ ሽባኻ ነይራ በዚ ባሎ ነይራ። እዚ ሓንቲ ኢደይ በታ ሓፂን ናይ ብሽኬታ ይሕልፈያ። ከምዚኣ ገይረ ነዛ ሽባኻን ነዛ ባሎን ኮረው ኣቢለ ሒዘ። ዝገርም እዩ። ሒዘ፣ ሒዘ፣ እዋ፣ ሕጂ እዋ። በዚ እዚ ሓፂን ሒዘ ዘለኹ። በዚ እዚኣ ነዛ ባሎ ኮረው ኣቢለ ሒዘያ። ሒዘያ እዚ ውሕጅ ተፈተነኒ፣ ተፈተነኒ፣ ኣብዩኒ። ኣብይዎ ከዓ እታ ምስ ኣነ ከዓ ኣብየዮ። ኮረው ኣቢለ ሒዘያ። ሕጂ ነቶም ሰብ በለስ ከምታ ተኸደስኩ ኣታ በጃኹም ሓግዙኒ ወስደኒ ኣሎ ገለ በለ ምስ በልኩ ደፊኦምኒ እንደገና። ካልኣይ እንታይ ኣጋጢማትኒ? ብኣ ገይረ እንዳኸድኩ ከለኹ ፍታ እንዳ መብራህቱ እንዳ ሻሂ፣ ፍታ ናይ ሓድሽ ዓድን ዕዳጋ ዓርብን ትፈሊ ምሰላትካ። ሕጂ በቲ ማርሻ ባዲ እየ ዝኸይድ ዘለኹ እኮ። በቲ ማርሻ ባዲ፣ እቲ ማርሻ ባዲ ኣይፈለጥኩን፣ ኣይርእየን እየ። ክንዲ ዝኸውን እዩ። ንታሕቲ ኣብኡ ከለኹ ይንቆትን። ካብቲ ላዕሊ ናብቲ ታሕቲ ኮፍ ኢለ። ዝገርም እዩ። ዝገርም በቃ ኣውፂእካ። መሊሱ ብዚ ተበፂሑ። ሓፍ ኢለ ነጢረ ሽዑ ደሓን እየ ነይረ። ሕዝ ኣቢለ ነቲ ሓፂን ነጢረ ኣብቲ ላዕሊ ደይበ። ደይበ ሽዑ ሓጊዞምኒ፣ እንኳዕ ኣይተገምጠልኩ፣ ሓጊዞምኒ ወፂ። ሕጂ ካብታ ናይ እንዳ ዓራት ጠራዕራዕ ዘላታ ንዕዳጋ ዓርቢ ክትከይድ እዋ። ፀገም ዝበሃል ነገር የለን። ውሕጅ የለ ገለ የለ። እቲ ተኣኻኺቡ ካብ እንዳ ኢንኮደ ካብ ገለ ዝመፀ እዩ እቲ ውሕጅ። ብኣ ጌርና ምሸት ሰዓት 7 ፈረቓን 8 ገለ ንኸውን ኣቲና ኩላህና ስለ ዝነበርና እቶም ጦር ሽዑ ቁምበሉ ገለ ኢሎምና። ሽዑ እቲ ሰብኣይ መፂኡ፣ እቲ ሓላፊኦም መፂኡ። እንታይ ደኣ ሕጂ ደኣ ምሸት እንዲ እሞ ማይ ኮይኑና እንታይ ክንገብር ገለ ምስ በልናዮም፣ እቲ ኢሎምና ገገዛና ከይድና። ካብኣ ሽዑ እዚ ክሓስብ ጀሚረ ማለት እዩ። እዛ ሕጂ ንሪኣ ዘለናስ እዋ። ብድሕሪት ዝመፀ ሓሳብ እዩ። ብኸምኡ እዩ ዝመፀ ሓሳብ። እወ። ሽዑ እንዳማዕበለ ሕጂ ኣስሪሕካያ ማለት እዩ። እዚ ብስርዓት መፅለሊ እዚ ኣለዋ። ብክስታይ ገይረ እየ ሰሪሐ ነይረ ሽዑ። ብምንታይ እዩ? ዕንጨይትን ካሻ ጎማ ገለ ገለ ገይረ እየ ሰሪሐ። ባዕልኻ? ባዕለይ። ዳሕራይ መሊሰ ከዓኒ ረቂቕ እዚ ሓፂን ገይረ ቱቦ እዚ ሓፂን ገዚአ ኣብታ እንዳ ኣባ ሙሽሙሽ ምሸላትካ እንዳ ዓራት እዋ፣ ነይራ እዋ፣ ጠራዕራዕ እዋ። መድሃነ ሽሙ ነይሩ ኣኽርያ ገዛውቱ። ኣብኣ ሽዑ ስርሓለይ ኢለዮ ወዲ ገዛውትና እዩ። ሓራይ ኢሉኒ እታ ቅርፂ ባዕለይ እየ ኣቢለሉ። ባዕለይ ነቲረሉ። ከምዚኣን ከምዚኣን ግበራ ኢለዮ ኣብ ኣርባዕተ። ሕጂ እዚ ኣቱ ይወፅእ እዩ። ኣሃ። መፅለልን መዕቀልን ኣለዎ። መፅለልን መዕቀልን። ወረገት እንዳ ነይሩ ኣብ መሸፈኒ። ኣሃ። ሓደ ሓደ ግዜ እውን ሙዚቃ ትገብረላ ኢኻ መስለኒ። እወ፣ ኣለዋ፣ ኣለዋ፣ ኣብኡ ትብል ኣለዋ። እወ፣ ጽቡቕ እዩ ትብል ሙስጠፋ። ኣለዋ። ብሓቂ መሳጢ ዝኾነ ዕላል ኢና ኣካይድና ዘለና። ብሓቂ ሓቦኛ ኢኻ። ከምኡ ምዃንካ ፈሊጥና ኸ ኢና መጺና። ካብ ኩሉ ምንቅስቃስካ ንሪኦ ስንክልና ከይዓገተካ፣ ጌና ኣብነት ናይቶም፣ ንኻልኦት እውን ሓደ ካብቶም ህያው ኣብነት ኢኻ። ስለዚ፣ ዕላልና ኣብዚ ክንዛዝም ኢና። መርሓባ። ኣብ መወዳእታ እንታይ ክትብል ትደሊ? መዛዘሚ። ኣነ መዛዘሚ መጀመርታ ንህዝቢ ኤርትራን ዓለምን እዚ ሕማቕ ሕማም መጺእና ዘሎ ረቢ ባዕሉ የቕልለልና ኣሜን። ንኹላህና። ኣሜን። ከምታ ናይ ቀደም ነገሩ፣ ሰላምን ራህዋን ሂቡ፣ ሲሳይና ሂቡ፣ ከምታ ኣኻኺቡና ዝነበረ፣ ከምታ ዝፈጠረና፣ ከም ሃገር ይኣኻኽበና ይብል። ኣሜን። እዚ ክብል ደሊ። ካልኣይ ነገር ከኣኒ፣ ንስኻትኩም እውን ብጣዕሚ እየ ዘመስግነኩም፣ ከም ኢልኩም ተገዲስኩም ምምጻእኩም፣ ኣበይ ኣለልኩም ደሊኹም ዝመጻእኩም፣ ድኻምኩምን ገለመሌኹምን ከይጸበብኩ፣ እሱ ረቢ ጻማ ሃብኩም። ኣሜን፣ ኣሜን። ዕድመ ጥዕናን ከኣ ንዓኹም ሃብኩም። ሕራይ፣ እሞ፣ ኣይሳኣነና፣ እንሻላ። ሙስጠፋ፣ ናይ ብሓቂ ተኸታተልቲ፣ ፈትዮሞ ክኾኑ ተስፋ ንገብር። ኣብ ነፍሲ ወከፍ ትበና፣ መልሲ ትምህርታዊ ዝኾነ፣ ቁም ነገር ዘለዎ፣ ቃላት ኢኻ ትጥቀም። ኣዚና ነመስግነካ።